ሰላም ኣሕዋተይ፣ ከመይ ትኾኑ? ሎመዓልቲ ሒዘልኩም መፂአ ዘለኹ ብዛዕባ ሪንግቶን እዩ። ከመይ ጌርና ሪንግቶን ዳውንሎድ ንገብር? ሪንግቶን ዳውንሎድ ንምግባር ላፕቶፕ ወይ ከዓ ዝኾነ ኮምፒውተር ኣየድልየናን እዩ። ኣብኡ ከሎ ኣብታ ኣይፎን ቴሌፎንና ኣብ ኦንላይን ኣብቲ ናይ ሳፋሪ ኬድና ማለት እዩ፣ ብኸመይ ጌርና ዳውንሎድ ከም ንገብሮ ኩሉ ስቴፕስ ከርእየኩም እየ። ብቐዳምነት ናብ ሳፋሪ ንኸይድ። ነታ ሳፋሪ ትብል ዘላ ንጠውቃ። ቀፂሉ ኣብ ጉግል zedge.net ኢልና ንፅሓፍ። zedge.net። እዚኣ zedge.net ምስ ፀሓፍና ኣብኣ ኬድና ንጠውቃ። ኣብታ ዜጅ ትብል ዘላ ፅሕፈት ኣብ ትሕቲ ኣላ። ኦኬ፣ እዚ ትሪእዎ ዘለኹም ክመፃልና እዩ። ዝኾነ ነገር ዳውንሎድ ምግባር የድልየኩምን እዩ። ጀስት ኣብታ ናይ ሰለስተ ላይን ትረኣየኩም ዘላ ኣብቲ ላዕለዋይ ብየማን ሸነኽ ኣብኣ ኬድኩም ጠውቕዎ። ብራውዝ ናው ዝብል ዘሎ ኣብታ ቀዳመይቲ ኬድና ንጠውቕ። ድሕሪ ኣብዚ ንዕዘቦ ዘለና ኩሉ ሳምፕል ሪንግቶን እዩ። ንኣብነት ኣብታ ላዕለወይቲ ሪንግቶን ትብል ዘላ እሞ ንጠውቕካ። ያ፣ እዚአን ኩለን ሕጂ ሪንግቶንስ እየን። እንዳጠወቕና ሓደ ብሓደ ክንሰምዖ ንኽእል ኢና። ሕጂ ብምቕፃል እንታይ ኢና ክንገብር? ንኣብነት ናይ ትግርኛ ኢና ደሊና ንበል፣ ናይ ኤርትራ ሙዚቃ። ኣብታ ሰርች እሞ ንኺድ፣ ኤሪትሪያን ሶንግ ኢልና ንፅሓፍ። እቲ ኤሪትሪያን ሚውዚክ ወይ ኤሪትሪያን ሶንግ ወይ ኦኬ፣ ኤሪትሪያን ሶንግ ምስ በልናዮ እዚአን ምርጫታት ሂቡና ኣሎ። ካብዚአን ሕጂ ዝኾነ ክመርፅ እያ። ንኣብነት እዚኣ ሉዋመይ ትብል ዘላ ኣብዚ ታሕቲ ዌዲንግ ሉዋመይ ዝብል ዘሎ ክመርፅ እየ። ከለና ኮንቲኒዩ ኦን ብራውዘር ዝብል ዘሎ ንጠውቕ። ኣብታ ዳውንሎድ ትብል ዘላ ጠውቕዋ። 15 ሰከንድ ክትፅበየኹም ይብለና ኣሎ። ኦኬ፣ እዚኣ ሜሴጅ ምስ መፀትና "Do you want to download?" ይብለና ኣሎ። ዳውንሎድ ክብላ ሕጂ እውን። ኦኬ፣ ዳውንሎድ ኮይና ኣላ። ብኸመይ ኢና ንፈልጦ? ኣብቲ ታሕተዋይ እንተሪኢኹም ኣብቲ AA ዝብል ፅሕፈት ዘሎ ወይ ከዓ zedge.net ዝብል ከምዚ ሰማያዊ ትመስል ኣሮ ኣላ። ኣብኣ ኬድኩም እንተጠዊቕኩም ከርእየና እዩ። ኣብዚ ዳውንሎድስ ዝብል ዘሎ ፅሕፈት ኣብቲ ታሕተዋይ እንድሕር ዳ ጠዊቕና እንታይ ዳውንሎድ ከም ዝተገብረ የርእየና ኣሎ ማለት እዩ ኣብዚ ቴሌፎን እዚ። ሕጂ እታ ዌዲንግ ሉዋመይ ትብል ዘላ ዳውንሎድ ኮይና ኣላ። ብምቕፃል ካብዚኣ ክወፅእ እየ። ኣብዚ ወፅአ ቼክ ክንገብሮ ኢና። እቲ ዳውንሎድ ዝኾነ ፋይል ኣበይ ከም ንረኽቦ ክንርኢ ኢና ብሓባር። ፋይልስ ትብል ዘላ ኬድና ንጠውቕ። ድሕሪ ኣብዚ ፋይልስ ምስ ከድና ኣብዚኣ ዳውንሎድስ ትብል ዘላ ኬድና ንጠውቕ። ኣብዚ መፅያ ኣላ ማለት እዩ። ብዘይ ዋላ ሓደ ነገር ማለት እዩ ከም ሪንግቶን ክንቅይሮ ኣይንኽእልን ኢና። ሓንቲ ስቴፕስ ተሪፋትና ኣላ። ብምቕፃል ናበይና ክንከይድ? ኣብዚ ጋራጅ ባንድ ዝብል ዘሎ ኬድና ንጠውቕ። መጀመርታ እዚኣ ኣብ ላዕለዋይ እታ ሰማያዊት ሕብሪ ትረኣየኩም ዘላ፣ ድሕሪ እታ ቀያሕ ማለት እያ ሰርክል፣ ኣብኡ ከድኩም ጠውቕዎ፣ ተጥፍእዎ ኣለኩም ቀዳምነት። ካልኣይ ኣብዚ ማእከላይ ከምዚ ሬክታንግል ዝረኣየና ዘሎ እቲ ናይ ብሎክ ዝመስል፣ ንሱ ንዑ ከዓ ኬድና እሞ ንጠውቆ፣ እቲ ምስሊ ናይ ማይክሮፎን ከም ዝቅየር እዩ። ብምቕፃል ናበይና ንኸይድ መስለኩም? ኣብታ ናይ ሉፕ እዚኣ ብየማናይ ሸነኽ ዘላ ኣብቲ ማእከል ማለት እዩ፣ እታ ሰርክል ከም ሰርክል ዓይነት ትመስል፣ ኣብኣ ኬድና ንጠውቕ። ያ፣ ምስ ጠወቕና ካብዚ ኢና ክንመርፆ ማለት እዩ። ኣብታ ፋይልስ ትብል ዘላ ኣብ ላዕለወይቲ ኬድኩም ጠውቕዎ፣ ምክንያቱም ኣብ ፋይልስ እዩ ዘሎ። ደሓር ኣብዚኣ ፋይልስ ኣብቲ browse items from the file app ምስ ጠወቕና ኣብቲ ዳውንሎድ ዝብል ዘላ ኬድና ዌዲንግ ሉዋመይ ትብል ዘላ ኣብኣ ኬድና ንጠውቃ። ያ፣ መፅያ ኣላ። ሕጂ ኢምፖርት ጌርና ኣለና። ሕጂ ካብዚኣ እዚኣ ዌዲንግ ሉዋመይ ትብል ዘላ ፀቂጥና እሞ ንሓዛ ንፀጋም ገፅና ንፈንዎ። ኦኬ፣ ሶ እዚኣ ትመስል ብዓብዩ ብከምዚ ጌርና ክነሕፅሮ ንኽእል ኢና ነቲ ደርፊ። ብምቕፃል ኣብዚኣ ላዕለወይቲ ኣሮ ብፀጋም ወገን ኬድና ንጠውቕ። ድሕሪ ኣብዚ ማይ ሶንግ ዝብል ዘሎ ንተንክፎ። ያ፣ ሶ እዚኣ ማይ ሶንግ ትብል ዘላ ንሳ እያ እታ ዝተቐየረት ማለት እዩ ኣብቲ ናይ ጋራጅ ባንድ። ንዓይና ሕጂ ናብቲ ሪንግቶን ንቐይሮ። ሕጂ ነታ ማይ ሶንግ ትብል ዘላ ፀቂጥና ንሓዛ። ድሕሪኡ ሼር ንበሎ። ሼር ምስ ንብሎ ከም ምንታይ ኢና ክንቅይሮ ደሊና ዘለና? ከም ሪንግቶን እዩ። ኣብታ ሪንግቶን ትብል ዘላ ጠውቕዋ። ኮንቲኒዩ ክብሎ እየ። እናለ ሕጂ ሽም ክህቦ እየ ነቲ ናይ ሪንግቶን። ኣብ ክንዲ ማይ ሶንግ ሲ ደርፊ፣ ኣርእስቲ ናይታ ደርፊ ክህቦ እየ። ሉዋመይ ዝብል ዘሎ። ሉዋመይ ፅሒፈ ኣለኹ። ደሓር ኤክስፖርት እየ ክብላ። ቁሩብ ስለ ንፀበ። ብምቕፃል ናብቲ ናይ ሪንግቶንና ክከይድ እዩ ማለት እዩ። ሪንግቶን ኤክስፖርት ሰክሰስፉል ይብለና ኣሎ። ኦኬ ንበላ። ድሓር ካብዚ ንውፃእ። ብምቕፃል ናበይና ንኸይድ? ናብ ሴቲንግ ንኸይድ። ኣብቲያ ሳውንድስ ኤንድ ሃፕቲክ ዝብል ዘሎ ኣብኡ ከድና ንጠውቕ። ብምቕፃል ኣብቲ ሪንግቶን ዝብል ዘሎ ፅሕፈት ንርኣዮ እሞ ኣብኣ ከድና ንጠውቆ። ድሕሪ ኣብዛ ቀዳመይቲ ኣላ ማለት እዩ፣ ልዋሜ ዝብል ዘላ ፅሕፈት ኣብኣ ብምጥዋቕ ሪንግቶንና ክንቅይራ ንኽእል። እዛ ቪድዮ ሓጋዚት ኮይና እንተረኺብኩማ ላይክ፣ ፎሎው ከምኡውን ነቶም ሓገዝ ዝደልዩ ሰባት ሼር ብምግባር ኣባል ናይዚ ቻነል ንኹን።